ከም ፖዘቲቭ ክስታይ ክነግረኩም ይደሊ። ሶ ኣብ መወዳእታ ከዓ ዝበለፀት ዝቕይርዋ ሕጂ ማለት እዩ፣ ደስ ትብለካ እዚኣ ከዓ ንኩላትኩም ፖዘቲቭ ክትስምዓኩም። እቲኦም ሰራሕተኛታት ሚኒ ጆብ ብልዕሊኡ ትሰርሑ፣ ከምኡ ኸማን መዓት ኣለዉ ኣብቲ ሕብረተሰብና። ንዕኦም ከዓ ከም ምቑሽሽ ከም ዝሰርሑ ዘለዉ ስለ ዝፈልጡ፣ ከም ሓደ ሞቲቬሽን እቲ ዝያዳ ኔቶ ክሓድጉልኩም ይደልዩ። እቲ ቀረፅ ስራሕ እንድሕር ኣለካ ፕላስ ሚኒ ጆብ እንድሕር ኣለካ፣ ቀረፅ ስኒ ካብቲ ብጠቕላላ ሕጂ ኣብዚ እዋን እዚ ትኸፍሎ ዘለኻ ክቕንሱልካ ይደልዩ ካብ 2026። እዚ ከዓ እንታይ ማለት እዩ? መታን እቲ ሰብ ንክሰርሕ ዝያዳ ኸማን ክሰርሕ ፕላስ ሚኒ ጆብ የተባብዕዎ ኣለዉ። ናይ ሚኒ ጆብ ንባዕሉ ኸማን ቪድዮ ሰሪሐ ኣለኹ። እንታይ እዩ እቲ ናትካ መሰል ገለ ንበይና ቪድዮ ኣላ። ናይ ካልእ መሰል ከማን ናይ ስራሕ ብጠቕላላ መዓት ቪድዮ ኣለኩም ናይ መሰል፣ እሱኢታት ረኣይዎ። ኤንድ ኦልሶ ኣገዳሲት ነዚኣ ከዓኒ እቲ ናትኩም ሽቶያ ኣክሊያኹም ግበርዎ ኣብዚ ቀረባ ግዜ። እዚኣ ፀፀኒሐ ይብለኩም ኣለኹ። ሎሚ ፅባሕ ከይበልኩም ናይ ዝሓለፈ 4 ዓመት ግበርዎ። ካብ 2021 ክሳብ ሎሚ ክትገብርዎ ፈትኑ። እዚኣ ከዓ ከዘኻኽረኩም ይደሊ። ስለምንታይ እየ ከምኡ ዝብል ዘለኹ ኣብ ካልእ ቪድዮ መሊሰ ክነግረኩም እየ። እዚ ግዜ ይቕየር ኣሎ። ስለዚ ሕጂ ግበርዎ ጥራይ ክብለኩም ዝደሊ ነዚኣ ኣብዚኣ ቪድዮ እዚኣ። እቲ ገንዘብ ከድልየኩም እዩ። ሶ እዚ ኣገዳሲ፣ ሓንቲ ኣገዳሲት ነጥቢ ከዓኒ፣ እቲኦም ንኣብነት ዝኾነ ዕዳ እንድሕር ኣለካ፣ ኦፍ ኮርስ ኣብዚኣ ክነግረኩም ይደሊ፣ በርከ ሞር ኢንተርኮኔክትድ እንዲዮም ብሕጂ ነንሕዶም እቲ ዳታ ብቐሊሉ ክሳደዱ ይኽእሉ እዮም። ሕጂ ኸማን ግን ኣሎ፣ በርከ ኣለዉ ቅድሚ ሕጂ ኣነ ዝፈልጦም፣ ሽቶያ ኣክሊያኹም ናቶም ምስ ገበርና ሽዑ ተመሊሱልና ኢሎም ይሕጎሱ። እንተረኣኻ ዕዳ ስለ ዝነበሮም ኣብ መንግስቲ፣ በል ንዓኻ እቲ ዕዳኻ ከፊልናዮ ኣለና በቲ ገንዘብካ ዝብሉኻ ከዓ ኣለዉ። እሱኢታት ከማን ኣብ ካልእ ቪድዮ ብዝያዳ ገሊፀዮ ኣለኹ። እሱኢታት ፈትሽዎ።